سلام نعقم يخون زي خبركم زي خبركن بيتسب سبورت كم وترو سولوس لومي سولوس عسرة مسكرم كلتشان عسران كلتن ون سومناوي مدب سبورت حيزنا لكم قريبنا لنا أبنايلهم فنونا نشامبيون قردن بشكلة العالم نعوت إرتراوين أتلتات أبزت فلاليه عودتات سبورت نولد سيكافا كمون زت فلاليه حبريتا سبورت كان غرب لكم مكتالكم بخبر نعدم مبل 89 ودر شامبيون قردن بشكلة العالم بقدمة مال السنبت 18 مسكرم كاب كتما سيدني نيشان خدبو باستات 100 كيلومتر رحقة أب جماجم بحري أب تدكونت كتما ولونغونغ أستراليا بعل تخفيتو أبزي كساب 25 مسكرم نحد سمون زأكل جزية زغط الودر أستات حد شحزة أخلو تقدامتي بسوتان بعلمن أب بين جوجلتاتن عودي بشكلتان تخفافيلهم يقدادم لو أما خفت علت بولك يابس تخيدي 34.2 كيلومتر رحق الشفنة وردر كرونومتر كاب سينيور دك انستيو نيزرلانداويت إيلن فان دايك أب ساعة 64.130 كيلومتر ناتون شفت شامبيون عالم كتكون كلا أب ساعة 51.357 كيلومتر زت حمبابة نرويجاوي توبياس فوس دما كاب سينيور دك تبعتيو شامبيون عالم نموخان بقعو تمال سوني إرتراوين تقدامتي أمانيل محرن سمون تسفا جابرن زي تساتفلو 28.8 كيلومتر زرحكاتو وردر كرونومتر تحتي 23 عمد دك تبعتيو تسلاسلو أبزي نرويجاوي سورن فايرنس كولد أب ساعة 5.502 كيلومتر هاريمو استعوت الوردر أمانيل محري مبل 30 شعاتن سايمون تسفا جابر مبل 4 ترتحيزم ناب لومي سولس هبزوجحه ساعة حدن فرغان ليتي جونيور دك انستيو 14.1 كيلومتر إرتراوي أخليلو زركبهم جونيور دك تبعتيو كاب ساعة 15 وقحتا 28.8 كيلومتر زرحكاتو وردر كرونومتر أكاني عمالو صباح ربع 21 مسكرم كاب ساعة 14 نجو دك تبعتيون دك انستيون تحنافيصهم بدرجة غانتا 28.2 كيلومتر أب زرحكاتو وردر كرونومتر ريلي ويكا قبل كتس موديوم زي ودر شامبيون عالم 25 مسكرم عريفو دحر معلو 23 مسكرم فرق ليتن ربعن 135.6 كيلومتر بزرحقاتو إيرتراويان تقدادمتي أخليلو الرفاينة يو هابتابن يوناس تكين بزس اللفلو ودر صرغيا جونيور دك تبعتيو كمون ساعة 5 وقحتا إيرتراويان تقدادمتي ملكياس قدس سامسون هابتي أمانيل محري دانيال برهن سايمون تسفا جابرن بزكافللو 169.8 كيلومتر زرحقاتو ودر صرغيا تحت 23 عمد دك تبعتيو كغصليو ناب قدام 24 مسكرم أبز السجاجر فرق ليتي جونيور دك انستيو 67.2 كيلومتر كمون ساعة 4.25 وقحتا إيرتراويت دانايت فتصم تركبن سينيور دك انستيو 164.3 كيلومتر رحق أزشفن وردر صرغيا دحر مكيادن نصباحيتو سنبت 25 مسكرم ساعة 3 ربع ليتي سينيور دك تبعتيو شامبيون قردم بشكلتا وردر صرغيا عالم 222 نمخانن ماليا كاستدبنا نملباسن 366.9 كيلومتر زرحقاتو أستات 7 ساعات كوسر تثبيت زغبرلو حيال وردر كسالت يوم أب وردر صرغيا سينيور دك تبعتيو أب مسال اليو سي اي كاب قداميتي كساب 10 تسريعن زركب هاجرات مالت فرنسا بلجيم سلوفينيا نيزرلاند اسبانيا دنمارك بريطانيا ايطاليا كولومبيان استراليان شمونت تقدامتي نخسلفا عدل كوابن كلو ايرترا تركبن كمبل 10 حديك ساب 10 درجه حيزن زلو 10 هاجرات دما نفس وكفن 6 تقدامتي كسلفين إذا بمقراط سلطنتي سامسون سلومونن يوناس زكرياسن تقلي هاجرايت غانتا قردن بشكلتا ايرترا أوردر صرغيا سينيور كتسلفهم حرياتهم زلات ودادرتي أولمبيكاوي تقداماي مرهاو قدوس كاب أمريكاوي وورلد تور تيم اف إديوكيشن ايزي بوست أولمبيكاوي تقداماي أمانيل جبر اكزابير كاب أمريكاوي وورلد تور تيم تريك سيغا فريدو بنيام جرماي كاب بلجيماوي وورلد تور تيم انتر مارشي وانتي غوبر ماتيريو ناتنائيل تسفاتسيان كاب إيطالياوي برو كونتيننتال تيم درون هوبر اندروني جيوكاتولي هينوك ملبرهان كاب إيطالياوي برو كونتيننتال تيم باردياني سي اس اف فيازيني متكال إيوب كاب ماليجايت كونتيننتال تيم تيرينغانو بوليغونيوم أوردر صرغيا تحت 23 عمد دك تبعتيو جرمن بلجيوم دنمارك فرنسان تشيك ريبوبليكن أبي أوروبا مس قدامت 15 هاجرات تسريعن بمهلاون 5 تقدامتي نا وردر نخأتوا زفقدن كون كلو أمثال الوردر نيشنز كاب تحت 23 عمدكا كاب قداميتي كساب 5 تريلن بمهلاون توساقي حدا تقداماي نخوصها عدل سلازلون بحفشا 6 تقدامتي كسلفين إيرترا بناي تحت 23 عمت أب مسال الأهجر أفريقيا لعلواي درجة حساب ملوا حموشة تقدامتي كتغربيا
ሬድዮ ኤረና ኣብ መበል 89 ውድድር ቻምፒዮን ቅድድም ብሽክለታ ዓለም ነዚ ዝሳተፉ ዘለዉ ብምልኦም ኤርትራውያን ተቐዳድምቲ ዓወት ትምነየሎም። ተቐዳዳማይ ጀርመናዊት ኮንቲኔንታል ክለብ ባይከይድ ኤርትራዊ ዳዊት የማነ ካብ ረቡዕ 14 ክሳብ ቀዳም 17 መስከረም ኣብ ዝተቓንዐ ዙር ሰርቢያ ብግዜ ቀዳማይ ብምውፃእ ብጫ ማልያ ናይቲ ውድድር ወኒኑ። ብግዜ ኣብ ቀዳማይ መድረኽ ሻብዓይ ኣብ ካልኣይ መድረኽ መበል 11 ደረጃ ዝሓዘ ዳዊት ኣብ ሳልሳይ መድረኽ ካብ ዝነበረት ዝሓየለትን ንግስትን መድረኽ ናይቲ ዙር ምስ ወዲ ጋንትኡ ኔዘርላንዳዊ ኣድነ ፋን ኤንግለንድ ብምዃን ንኩሎም መቐዳድምቱ ብ4 ደቂቕን 53 ካልኢታትን ራሕሪሕዎም ኣትዩ። ከም ውፅኢት ናይዚ ኸኣ ምስ ኢጣልያዊ ኤልታ ካርታ ንዝነበረት ብጫ ማልያ መንጢሉ ኣብ ዝባኑ መሊስዋ። ኣብ ራብዓይን ዛዛምን መድረኽ ደረጅኡ ምዕቃብ ድማ ነታ ማልያ ንሓላሉ ክወስዳ ኽኢሉ። ዳዊት ብዘይካዚ ኣብ ማልያ ንጉስ ዓቐብ ካልኣይ ደረጃ ዝሓዘ ክኸውን ከሎ ኣብ ቀጠልያ ማልያ ቅጽበታዊ ውድድር ከዓ ሳልሳይ ደረጃ ተሰሪዑ። ኤርትራዊት ኦሎምፒካዊት ኣትሌት ናዝሬት ወልዱ ናብ ሰንበት 18 መስከረም ኣብ ዘውገ ሕለይቲ ኣብ ኣውስትራልያ ዝገበረቶ ውድድር ጉያ ብላክሞር ሲድኒ ማራቶን ሳልሳይ ተርታ ብምሓዝ ሕጂ እውን ስማን ስም ሃገራን ኮሊዓ። ነዚ ቅድድም ንውድድራ ብ2 ሰዓታት 25 ደቂቕን 10 ካልኢታትን ዝፈጸመቶ ኢትዮጵያዊት ትዕግስቲ ግርማ ክትዕወተሉን ከላ ጓል ሃገራ ለተ ብርሃን ሃይላይ 35 ካልኢታት ተፈንቲታ ካልኣይ ደረጃ፣ ናዝሬት ወልዱ ድማ ብትዕግስቲ ብ1 ደቂቕን 4 ካልኢታትን ተበሊጻ ሳልሳይ ደረጃ ተሰሪዓ። ኣብ ወርሒ ሚያዝያ ናይዚ ዓመት እዚ ኣብ መበል 12 ኣህጉራዊ ውድድር ማራቶን ደጉ 2022 ብ2 ሰዓታት 21 ደቂቕን 56 ካልኢታትን ቀዳማይ ደረጃ ብምሓዝ ኣኽሊል ዓወት ዝደፍአት ናዝሬት ኣብቲ እዋን ናይቲ መወዳደሪ ቦታ ናይ ኤርትራን ናይ ገዛ ርእሳን ክብረ ወሰን ማራቶን ከም ሰበረቶ ይዝከር። ኣብ ዝሓለፈ ወርሒ ሓምለ ኣብ ኦሬገን ሕቡራት መንግስታት ኣሜሪካ ዝተኻየደ ሻምፒዮን ኣትሌቲክስ ዓለም ድማ ራብዓይ ደረጃ ድሕሪ መሓዛ ንናይ ኤርትራን ገዛ ርእሳን ክብረ ወሰን ብ1 ደቂቕን 27 ካልኢታትን ዳግማይ ኣማሓሻቶ ነይራ። ጓል 32 ዓመት ናዝሬት ኣብዚ እዋን ብደረጃ ዓለም ኣብ መሳልል ማራቶን 10 ተርታ ተሰሪዓ ትርከብ። ኤርትራዊ ኣትሌት ሳምሶን ኣማሬ ብቐዳም 17 መስከረም ኣብ ከተማ ፍራንክቪል ጋቦን ኣብ ዝተሰላሰለ ሳልሳይ ውድድር ጉያ እግሪ ማሱኩ 10,000 ሜትሮ ቀዳማይ ብምውፃእ ደሚቑ። ኣብቲ ሚኒስተር ስፖርት ጋቦን ፍራንክ ንጉማ ዝተረኽበሉ ውድድር ወዲ 23 ዓመት ሳምሶን ነቲ ዝተመደበ ርሕቀት ንምዕማም 29 ደቂቕን 5 ካልኢታትን ወሲድሉ። ንሳምሶን ስዒቦም ዲዳ ገመቹ ካብ ኢትዮጵያ፣ ቢወት በርናርድ ካብ ኬንያ ካልኣይን ሳልሳይን ደረጃ ብምሓዝ ዓባይ ዋንጫን ወርቂ ማዳልያን ምስ ዝተሸለመ ሳምሶን ሓቢሮም ኣብ መድረኽ ሽልማት ሓቒሮም። ኤርትራዊ ኣትሌት ጸጋይ ጥዑማይ ብቅድሚ ትማል ሰንበት ኣብ ሕቡራት መንግስታት ኣሜሪካ ኣብ ዝተቓንዐ ውድድር ፍርቂ ማራቶን ፊላደልፊያ ዲስታንስ ራን ካልኣይ ደረጃ ብምሓዝ ኣብ ፖድየም ደይቡ። ኣብዚ ውድድር ኬንያዊ ጄምስ ንጋዱ ብ1 ሰዓት 2 ደቂቕን 1 ካልኢትን ተሸላሚ ወርቂ ማዳልያ ክኸውን ከሎ ካብ ንጋዱ 28 ካልኢታ ዝደሓረ ጸጋይ ጥዑማይ ብሩር ማዳልያ፣ ካብ ጸጋይ ብተወሳኺ 3 ካልኢታት ዶንጉ ዝኣተወ ኬንያዊ ማይክ ቸሲረ ድማ ነሓስ ማዳልያ አንጠልጢሎም። ወዲ 26 ዓመት ጸጋይ ጥዑማይ ዝሓለፈ ዓመት ነዚ ዓመታዊ ኣብ ፊላደልፊያ ሳለጥ ውድድር ቀዳማይ ብምውፃእ ተዓዊትሉ ነይሩ። ኤርትራዊ ስዊዘርላንዳዊ ኣትሌት ታደሰ ብርሃም ንውድድር ፍርቂ ማራቶን ብትሕቲ 1 ሰዓት ዛዚሞ። ብቅድሚ ትማል ሰንበት ኢትዮጵያዊ ሚልኬሳ መንገሻ ኣብ ዝተዓወተሉ ውድድር ፍርቂ ማራቶን ኮፐንሃገን ዝተሳተፈ ኦሎምፒካዊ ኣትሌት ታደሰ ብርሃም ዋላ እኳ መበል 14 ደረጃ እንተሓዘ ነቲ ቅድድም ንኽውድእ ግን 59 ደቂቕን 53 ካልኢታትን ጥራዩ ሓቲትዎ። ታደሰ ነዚ ግዜ እዚ ዕድሚኡ 40 ዓመት ኣብ ዝመልኣሉ ብምዝጋቡ ናይዚ ክሊ ዕድመን ልዕሊኡን ክብረ ወሰን ዝቐልጠፈ ግዜ ፍርቂ ማራቶን ኤሮጳ ክሕዝ በቂዑ። ሓለቓ ሃገራዊት ጋንታ ኤርትራን ኣከፋፋሊ ኢትዮጵያዊት ክለብ ቡናን ሮቤል ተክለ ሚካኤል ኣብ ወርሒ ሚያዝያ ናይዚ ዓመት እዚ ኣንጻር ክለብ ሰበታ ከነማ ካብ ፍርቂ ሜዳ ቀሊዑ ኣብ ሰኪዕት ዘሰራሰራ እተደንቕ ጎል ኣብ ኢትዮጵያ በቆጻጽራ ግዝ ኣብ ዓመተ 2014 ካብ ዝተመዝገባ ሸቶታት እታ ዝበለጸት ተሰምያ ብቅድሚ ትማል ሰንበት ንስፖርታውያን ኣፍልጦ መሃብ ተባሂሉ ኣብ ዝተዳለወ ፍሉይ መደብ ድማ ተሸሊሙ። ኣብ 2019 ብሉፅ ተጻዋታይ ሴካፋ ተባሂሉ ዝተሸለመ ወዲ 22 ዓመት ፕሮፌሽናል ተጻዋታይ ሮቤል ኣብ ፋልማይ ዓመቱ ብዘርኣያ ብሉፅ ብቕዓት ክለቡ ቡና ኣብ ዝሓለፈ ወርሒ ሓምለ ንውዕሉ ብተወሳኺ 2 ዓመታት ከም ዘናውሐቶ ዝፍለጥ እዩ። እዚ ሮቤል ክብሪ ዝረኸበሉ ኣብ ዝተፈላለየ ዓውዲ ስፖርት ኩዕሶ እግሪ ኢትዮጵያ ብሉፃት ኮይኖም ዝተረኽቡ ተጻወቲ ኣሰልጠንቲ ዳያኑን ደገፍትን ኣፍልጦ ዝሃበ ናይ ሽልማት መደብ ሎሚ ዓመት ንኻልኣይ ግዜኡ ዝሰላሰል ዘሎ
10 ኣባላት ሃገራት ሴካፋ ኣብ ሻምፒዮን ጁኒየር ደቂ ተባዕትዮ ሃገራት ኣፍሪቃ ዘሳትፈን መጻረይ ውድድር ኩዕሶ እግሪ ካብ 30 መስከረም ክሳብ 19 ጥቅምቲ ኣብ ኢትዮጵያ ከተማ ኣዲስ ኣበባ ስታድየም ኣበበ ቢቂላ ከካይደን ፌደሬሽን ኩዕሶ እግሪ ኢትዮጵያ ብቀዳም 17 መስከረም ኣብ ዘርጎ ሓበሬታ ኣብዚ ውድድር ኣብ ጉጅለ ሓደ ኣንጋዲት ሃገር ኢትዮጵያ፣ ኤርትራ፣ ታንዛንያ፣ ሶማልን ደቡብ ሱዳንን ዝተደላደላ ክኾና እንከለዋ ኣብ ጉጅለ ክልተ ድማ ኡጋንዳ፣ ጅቡቲ፣ ሩዋንዳ፣ ሱዳንን ቡሩንድን ተመዲበን ምህላወን ኣፍሊጡ። እቲ ኣብ መንጎ ኤርትራን ሶማልን 30 መስከረም ብዝካየድ ግጥም ዝኽፈት ውድድር ብሓፈሻ 14 ፀወታታት ከተኣናግድ እዩ። ብመሰረት ወፂ ዘሎ መርሓ ግብሪ ኤርትራ ብዘይካቲ ኣብ መኽፈቲ ዕለት ተካይዶ ፀወታ 3 ጥቅምቲ ኣንጻር ታንዛንያ፣ 9 ጥቅምቲ ኣንጻር ደቡብ ሱዳን፣ 12 ጥቅምቲ ድማ ኣንጻር ኢትዮጵያ ክትፋለም እያ። ካብ ነፍሲ ወከፍ ምድብ ቀዳማይን ካልኣይን ደረጃ ዝሓዘ ሃገራት ናብ ፍርቂ ፍጻሜ ስግራ ክኾና እንከለዋ ካብ ፍርቂ ፍጻሜ ናብ ፍጻሜ ዝሓልፋ ክልተ ሃገራት ድማ ኣብ ዓመተ 2023 ብቶታል ኤነርጂ ዝተመዊሉ ኣብ ኣልጀርያ ኣብ ዝሰላሰል ውድድር ሻምፒዮን ኩዕሶ እግሪ ጁኒየር ደቂ ተባዕትዮ ሃገራት ኣፍሪቃ ክካፈላየን። ፊፋ ኣብ እዋን ግጥም ኩዕሶ እግሪ ንዝረአ ጌጋ ውሳኔ ዳኛታት ንምጉዳል ብዝብል ምኽንያት ንቴክኖሎጂ ቪድዮ ኣሲስታንት ሪፈሪ ወይ ድማ ቫር ካብ ዘተኣታቱ 4 ዓመታት ከቁፅር ተቐሪቡሎ። ቫር ካብ ዝተኣታቶ ዋላ እኳ ሙሉእ ብሙሉእ ንጌጋ ውሳኔ ዳኛታት ኣያወግዶ ዝገብሮ ዘሎ ኣበርክቶ ግን ዝነዓቕ ኣይኮነን። ስለ ዝኾነ ድማ ብዙሓት ሃገራት ነዚ ስራሕ እዚ ኣብ ተግባር ኣውዒለንኦ ይርከባ። ገለ ብዝተፈላለየ ምኽንያት ነዚ ኣሰራርሓ ከተኣታትዋ ዘይከኣላኻ ከም ቀደመን ኣብ ፍርድን ኣረዳዳእን ዳያኖአንን ተሓጋገዝቶምን ተሞርኪሰን ይቕፅላ ኣለዋ። ሓደ ስቴፋን ላዞቪች ዝተባለ ሰርቢያዊ ዳኛ ኣብ ዝሓለፈ መዓልታት ኣብ ዝመርሖ ግጥም ግን ቫር ስለ ዘይብለይ ዝህቦ ውሳኔ ሙሉእ ብሙሉእ ኣብ ሚዛን ዕንተይ ይደረት ብምባል ሶቅ ክብል ኣይመረፀን። ንሱ ንሓደ ግጥም ይኣልየሉ ኣብ ዝነበረ እዋን ሓንቲ ካብተን መጋጥምቲ ጋንታታት ጎል ኣውፂራ፣ ንሱ ድማ ነታ ሸቶ ኣፅዲቕዋ። ይኹን እምበር እታ ጎል ዝተመዝገባ ክለብ ኣይፋል ካብ ፀወታ ወፃያ ኢላ ስምዕታ ስለ ዘቕረበትሉ ጭሩ ብዓቕማ ብብርዕ ስገም ትሕጎም ከም ዝበሃል ብቐጥታ ናብቶም ነቲ ፀወታ ዝከታተሉ ዝነበሩ ደገፍቲ ብምራሕ ንሓደ ነቲ ክስተት ብተንቀሳቐሲ ቴሌፎኑ ዝቐረፆ ተዓዛቢ ነቲ ፍጻሜ ንኸርእዮ ተወኪስዎ። ብድሕርዚ ላቫዞቪች ነቲ ፍጻሜ ኣብታ ተንቀሳቐሲ ቴሌፎን ተዓዚቡ ብደቂቕ ድሕሪ ምምርማር ነታ ኣቐዲሙ ኣጽዲቕዋ ዝነበረ ጎል ካብ ፀወታ ወፃያ ብምባል ሰሪዝዋ። እዚ ይኹን ደኣ እምበር ኣካየድቲ ስፖርት ሰርቢያ ብተግባራቱ ስለ ዘይተሓጎሱ ነቲ ዳኛ ንምሉእ ህይወቱ ፀወታ ንኸይመርሕ ኣጊደሞ። እዚ ኣብ ልዕሊ እቲ ዳኛ ብሓለፍቲ ኩዕሶ እግሪ ሰርቢያ ዝተወስደ ናይ ምብራር ስጉምቲ ዘይተዋሕጠሎም ተኸላኻላይ ማንቸስተር ዩናይትድን ቸልሲን ዝነበረ ኔማጃ ማቲች ዝርከቦም ኣፍቀርቲ ኩዕሶ እግሪ ሃገር ንሱ ነቲ ፍጻሜ ኣብ ተንቀሳቐሲ ቴሌፎን ተዓዚቡ መርሚሩ ውሳኔ ዝሃበ ፍርዱ ርትዓዊ ክኸውን ስለ ዝደለዩ ብምባል ንላዞቪች ደጊፎም ኣንጻርቶም ሓለፍቲ ኣብ ማሕበራዊ ሚድያ ተቃውሞታት የስምዑ ኣለዉ። ዝበዝሐ ግዜ ስፖርት ብሓፈሻ ኩዕሶ እግሪ ድማ ብፍላይ ፍቕሪ እዩ ተባሂሉ ዝግለጽ እኳ እንተኾነ ሓደ እዋን ግን ተጻወቲ ኣንጻር ተጻወቲ፣ ክለባት ኣንጻር ክለባት፣ ደገፍቲ ኣንጻር ደገፍቲ፣ ሃገር ኣንጻር ሃገር ባእሲ ህውከትን ዕግርግርን ይፈጥሩ እዮም። ደገፍተን ካብ ዘይተደልየ ዕግርግርን ሓደጋን ምእንታን ክናገፉ ገሌ ጋንታታት ንሰዓብተን ልዑል ጥንቃቄ ከዘውትሩ ዝሕብር ኣለዋ። ንኣብነት ቅድሚ 2 ሰሙን ክለብ ሊቨርፑል ኣንጻር ናፖሊ ግጥም ሻምፒዮንስ ሊግ ኤሮጳ ንምክያድ ናብ ኢጣልያ ኣብ ዘቕናዓትሉ ደገፍታ ማሊኣ ንኸይለብሱ ኣርማኣ ንኸይሒዙ ኣብ ከተማ ንበይኖም ከይዛወሩ ኣብ ዝሕዝዎ ሆቴል ክምገቡን ክሰትዩን ብፖሊስ ተሰንዮም ንዕኦም ብዝተመደባ ኣውቶቡሳት ናብ ስታድዮም ከምርሑን ካልእን ዝብል መጠንቀቕታታትን ማዕዳን ኣመሓላሊፋትሎም ነይራ። በንጻር እዚ ከምቲ ዝውረየሉ ስፖርት ፍቕሪ ምዃኑ ዝረኣየሉ ብዙሕ ኣጋጣሚታት ድማ ኣሎ። ዝሓለፈ ረቡዕ እስጳኛዊት ክለብ ሴቪያ ኣንጻር ክለብ ኮፐንሃገን ግጥም ሻምፒዮንስ ሊግ ኤሮጳ ንምክያድ ናብ ዴንማርክ ገይሻ ነይራ። ነዛ ጋንታ ደገፍ ንምሃብ ድማ ገለ ክፋል ካብ ደገፍታ ምስ ሓቢሮም ተጓዒዞም። እቶም ደገፍቲ ነቲ ክለቦም ባዶ ዝተፈላለየትሉ ፀወታ ንምዕዛብ ኣብ ስታድየም ቴልያ ፓርከን ካብ ደገፍቲ ተጻይ ጋንታ ዝኾነ ይኹን ተቃውሞ ኣይገጠሞምን። በንጻር እኳ ዳ ዘይሓሰብዎ ሽሻዮም ረኺቦም። ንሶም ጉዳይ ምክትታል ፀወቶም ኣብ ዝገብርሉ ዝነበሩ እዋን ኣሳሰይቲ ናይቲ ስታድዮም ጋሻ ሓደ መዓልቲ ኣይተዓዘብካ ኢሎም ዝሓሰቡ ክመስሉ ደገፍቲ ሲቪያ ናብ ዝርከብሉ ትሪቢዩን ብካሴታታት ቢራ አንጠልጢሎም ብምምጻእ ነቶም እስጳኛውያን ብናፃ ጽምኦም ንኸርዊው ጆባ ኢሎሞም። ክለብ ኮፐንሃገን ድማ ስለቲ ሰናይ ግብራን ልግሳን ኣብ ማሕበራዊ ሚድያ ናእዳን ወደሳን ውሒዙላ። ክለብ ኣርሰናል ንክለብ ብሬንትፎርድ 3-0 ኣብ ዝረታዓትሉ በቅድሚ ማልሰንበት ዝተኻየደ ግጥም ዝተሰለፈ ኤታን ንዋነሪ ኣብ ታሪክ ፕሪምየር ሊግ እንግሊዝ ብዕድመ ዝነኣሰተ ጸወታይ ምዃን ሓድሽ ክብረ ወሰን ሒዙ።
እዚ ወዲ 15 ዓመትን 181 መዓልታትን እንግሊዛዊ ኣብ 9 ደቂቕ ንፋቢዮ ቬራ ተኪኡ ናብ ሜዳ ድሕሪ ምእታዊኡ ነዚ ክብረ ወሰን ክጭብጥ ኪሉ እዚ ክብረ ወሰን እዚ ኣብዚ ሕጂ እዋን ተጻዋታይ ሊቨርፑል ብዘሎ እንግሊዛዊ ሃርቨይ ኢልዮት ተታሒዙ ጸኒሑ ኢልዮት ኣብ 2019 ተጻዋታይ ፉልሃም ኣብ ዝነበረሉ ነዚ ክብረ ወሰን ክውንኖ ከሎ ዕድሚኡ 16 ዓመትን 1 ወርሕን መሊኡ ነይሩ ንዋነሪ መዛዘሚ ፊስካ ተነፊሑ ተጻወቲ ኣርሰናል ናብ ደገፍቶም ብምቕራብ ምስጋንኦም ኣብ ዘቕርብሉ ዝነበሩ እዋን ብሕፍረት ድሕር ኢሉ እኳ እንተነበረ ሓላዊ ማዕጾታ ጋንታ ኣሮን ራምስዳሌ ኣተባቢዑ ደፊኡ ናብ ቅድሚት ከም ዝወፅእ ምግባር ካብ ደገፍቲ ኣርሰናል ሙቕ ጣቕዒት ከም ዝቕበል ገይሩን ንፍልይቲ መዓልቱ ብዝያዳ ኣድሚቑሉን ኣጥቃዒ ክለብ ማንቸስተር ዩናይትድን ሃገራዊት ጋንታ እንግሊዝን ዝነበረ ዋይነ ሩኒ ምስ ጋዜጣ ዘ ታይምስ ኣብ ዝገበሮ ቃለ መጠይቕ ኣብ ናይ ፈለማ ናይ ኩዕሶ እግሪ ህይወቱ ሽም ንምርካብ ክብል ውላዱ ተጻዋታይ ማንቸስተር ዩናይትድ ዝነበረን ድሒሩ ድማ ንዝተፈላለያ ክለባት እንግሊዝ ዘሰልጠነን ስቲቭ ብሩስ ኣብ እዋን ጾታ ኮነ ኢሉ ይለኽፎን ነገሩ ይደልዮን ከም ዝነበረ ገሊጹ ንሱ ኣብቲ ዝገበሮ ቃለ መጠይቕ ይዝከረኒ ኣንጻር ኣሌክስ ብሩስ ክጻወት ከለኹ ብዕድመ ንእሽተየ ነይረ ወዲ ስቲቭ ብሩስ ስለ ዝኾነ ድማ ኮነኢለ ይቆልዖ ነይረ ምክንያቱ ስምካ ክዋዕዋዕ ኢኻ ትደሊ ብምባል ነቲ ድሒሩ ምስ ክለባት በርሚንግሃም ሲቲ ኤፕስዊች ታውን ሊድስ ዩናይትድን ሃል ሲቲን ዝተጻወተ ኣሌክስ ኣብ ዕላማ የእትዎ ከም ዝነበረ ሓቢሩ ዝበዝሐ ናይ ጸወታ ዕድሚኡ ምስ ዩናይትድ ዘሕለፈ ሩኒ ዋላ እኳ በዚ ተግባሩ ስም ክረክብ እንተዘይከኣለ ብጸወትኡ ግን ምስ ጋንትኡ ኮይኑ 5 ዋንጫታት ፕሪምየር ሊግን ሓንቲ ጽዋዕ ሻምፒዮንስ ሊግ ኤውሮጳን ዝርከበን ብርክት ዝበላ ዋናጩ ብምልዓሉ ንስሙ ሰማይ ክዕርግ ክኢል እዩ ዋዛ ብዝብል ቅጽል ስም ዝፍለጥ ወዲ 37 ዓመት ሩኒ ኣብዚ እዋን ኣብ ሕቡራት መንግስታት ኣሜሪካ ንክለብ ዲሲ ዩናይትድ ኣብ ምስልጣን ተዋፊሩ ዝርከብ ክኸውን ከሎ ኣሌክስ ብሩስ ከዓ ኣብ ክለብ ዌስት ብሮምዊች ኣብ ጎኒ ወላዲኡ ከም ተሓጋጋዚ ኣሰልጣኒ ይሰርሕ ኣሎ ተኸላኸላይ ፈረንሳይት ክለብ ኒስ ጂን ክላየር ቶዲቦ ብሰንበት ጋንቱ ምስ ክለብ አንዤ እናገጠመት እንከላ ጸወታ ድሕሪ ምጅማሩ ኣብ ታሻዓይ ካሊት ብቀይሕ ካርድ ካብ ሜዳ መስጓጉ ኣብ ታሪኽ ሊግ ሓደ ፈረንሳ እቲ ዝቐልጠፈ ብቀይሕ ካርድ ዝተባረረ ተጻዋታይ ዝብል ሕማቕ ታሪኽ ሒዙ እዚ ተጻዋታይ ክለብ ባርሰሎና ዝነበረ ፈረንሳዊ ብእዋኑ ናብ ክፍሊ መቀየር ክዳን ዝተላእከ ኣሽኪዕዎ ንዝሓለፈ ኣትቃዓይ ክለብ አንዤ ዓብደላ ሲማ ሓንኪሉ ብምውዳቕ ውዱእ ዕድል ሸቶ ስለ ዝነፈጎዩ ኣብ ዝሓለፈ ወርሒ እውን ክለቡ በክሌርሞ ፎት ሓደ ባዶ ኣብ ዝተሳዕረትሉ ግጥም ብተመሳሳሊ ቀይሕ ካርድ ዝተቐበለ ቶዲቦ እዚ ዓመተ ውድድር ካብ ጅምር ንኻልኣይ ግዜ እዩ ንደቂ ጋንቱ ኣግዲዑ ካብ ጸወታ ብእዋኑ ዝእለ ዘሎ ጀርመናዊት ክለብ ባየር ሙኒኽ ብድሕሪ 2 ዓመታትን 6 ወርሕን ንፈለማ ግዜ ኣብ ቡንደስሊጋ ልዳት መጋጥምታ ከይደፈረት ካብ ሜዳ ወፅያ بقدام 17 መስከረም አንጻር አውግስቡርግ ኣብ ዝገበረቶ ጾታ ሓደ ብባዶ ዝተሳዕረት ሙኒኽ ኣብ ወርሒ ለካቲት 2020 ሸቶ ከይቁፀረት ድሕሪ ምትራፋ ቀፂላ ክሳብ ሎሚ ኣብ ቡንደስሊጋ ኣብ ዘካየደቶ 87 ተኸታተልቲ ጾታታት እንተወሓደ ሓንቲ ጎል ከይመዝገበት ካብ ሜዳ ወፂኣ ኣይትፈልጥን كبرات تختاتلتنا نلومي أدالينا وزنبرنا سمناوي مدب سبورت تفتيم الله زمت سمون بخال استفلالية حستوتات كساب نرغب نقول لنا ببزلنا سلامة عنان